ስለዚ ተዃሉ ናይ ውሽጢ ተጠቒሞም ፀላእትና፣ ታሪኻውያን ፀላእቲ ህዝቢ ትግራይ እንታይ ክገብሩ ሓሲቦም ዝብል ኣብ ርእሲ ትርእይዎ ዘለኹም ሓዱሽ መደብ ቅንፀላ ዝብል እዩ። ትማሊ ሓደ ተኸታታሊ መደብና እዩ እቲ ሓሳብ ኣቕሪቡለይ ነይሩ። ከቕርብ ሞኪረ ኣብዚ። ምናልባሽ ምድቃሰይ የድልን፣ ምስ ናይ ኢራን እንዳዛመድና እውን ክንርኢ ሞኪርና። ነገር ግን ትማሊ ምስ ኣቕረብኩ፣ ዋእ፣ ከምዚ ደኣ እሞ እኒሀ እንዶ፣ ፕላን ኣሎ ይበሃል ዶ የሎን ገለ ኢሎም እቲ ሓበሬታ ከቕርቡ ሞኪሮም ገለ ሰባት። ንምንታይ ሒዞሞ ከፍ ከም ዝብሉ ገለ ሰባት ይገርመኒ እዩ። ኩልና ሓደ ዓይነት ረድኢት ንክህልወና ናብ ሓደ ፔጅ ከምፅእ ዝግብኦ እቲ መሪሕነት ዋላ እንተኾነ፣ መረዳእታ እንተሃሊካስ እንታይ ክትገብር ኢኻ ሒዝካዮ ስኽ ትብል? ሚድያ እዩ እዚዩ። ናብ ሚድያ ደይትልእኾን? ኣብ ኣደባባይ ወፂኻ ክትገልፅ እንተዘይክኢልካ፣ ነቶም ወፂኦም ክገልፁ ዝኽእሉ ሚድያታት ምሃብ። ንሱ እንተዘይክኢልካ፣ ንሱ እንተዘይደሊኻ፣ ቀጥታ ናብቲ መሪሕነት ምሃብ ይከኣል እዩ። ንድሕሪ ሕዚ እውን መረዳእታ እንተሃሊኩም ሒዝኩም ከፍ ንኸይትብሉ፣ ንኹልኹም፣ ንኹሉ መረዳእታ ክረክብ ንዝኽእል ክሕልፍ እሞ፣ ሓድሽ መደብ ቅንፀላ ሒዞም እኒው ፀላእቲ ይብሉ። እታ ተለኣኸትልና ሰነድ ከም ዘለዋ ፕሮሲጀራል ከቕርባ እየ። ድሕሪኡ ናይ ባዕለይ ነጥብታት ክውስኽ ከለኹ፣ እዚአን ናይ ባዕለይ ክውስኽ ኢለ ከቕምጥ እየ። ንሕብረተሰብ ዓለም ናይ ውሽጢ ጉዳይ እዩ፣ ሱቕ በሉ እናበለ፣ ሕጊ ምኽባር እየ ዝፍጽም ዘለኹ እውን እንዳበለ፣ ምስ ጉጅለ ወዲ ወረደ፣ ምስ ሸፋቱ ሓራ መሬት፣ ምስ ከብዲ ሓደር ምልምላት ናይ ውሽጢ፣ ምስዚኣቶም ኮይኑ ክሰርሖ ዝሓሰበ ሓድሽ ሽርሒ ቅንጸላ እኒሄ ይብሉ። እቲ ሓደ ናይ ነተጉቲ ጉዳይ እዩ፣ ነተጉቲ ምቕባር፣ በብኸባቢኡ ነተጉቲ ምቕባር። እዚኦም ሓሳባት ዳይቨርት ዝገብሩ፣ መሪሕነት ዘደናግሩ፣ ሰራዊት ዘደናግሩ ነተጉቲ ኣብ ምቕባር። እቲ ዕግርግር ናይ ውሽጢ ዕግርግር ንኽፍጠር ዝገበርሉ፣ ነንባዕሉ ክዋጠጥ እሞ ድሕንነት ናይ ትግራይ ኣብ ሕቶ ምልክት ኣትዩ ምትእምማን ክሰኣን፣ መራሕቲ ነንባዕሎም ከይተኣማመኑ ብምግባር፣ ኣብ ኩሉ ከባቢ ትግራይ ክፍቲ ክኸውን ብምግባር፣ ብዝደለይዎ ፀላእቲ ኣትዮም ወይ ልኡኻት ፀላእቲ ብዝደለይዎ ቦታ ኣትዮም ኣብ ትግራይ ድላዮም ክፍፅምሉ ዝኽእሉሉ ኩነታት ተመቻቹ እሞ ነተጉቲ ትቐብር። እዚኦም ንሶም ኣብ ዝደለይሉ እዋን ዘንትግዎም ይኾኑ። እዚ ሕዚ እቲ ዝተሰደደለይ ሰነድ እየ ዝሕብር ዘለኹ። እዚ ይገብሩ እሞ ነተጉቲ በብኸባቢኡ ክነትጉ ከለዉ መደናገርቲ እዮም ዝኾኑ፣ ሰራዊት የደናግሩ፣ መሪሕነት የደናግሩ። ደሓር ሳይለንስድ ዝኾኑ ጋንስ እውን ድምፂ ዘይብሎም፣ ድምፂ ዘይፈጥሩ ኣፅዋራት እውን እትዮም ነንባዕሉ መሪሕነት ነንባዕሉ ክዋቃዕ ክቃተል ብምግባር ህዝቢ ከደናግሩ፣ እከለ ንእከለ ከምዚ ገበሮ ዝብል ኣፈላላይ ብምፍጣር ብኸባቢ ብኻሊእ ብኻሊእ ብምድግጋፍ ህዝቢ ንምብትታን ህዝቢ ንምክፍፋል ክረብሖም። ድሮናት እውን ብሰማያት ከዓ ሰማያት ትግራይ ብድሮናትን ብኻሊእን ከጨናንቑ፣ ኬሚካላት ከዓ ከከመድላይነቱ ኬሚካል እውን ኣምፅኦም እዮም ይብሉ። I don't know ናይ ከም ዝበለ ናይ ኬሚካል ዌፐንስ ከመይ ዝበሉ እዮም ዝብሉ ሰብ ሞያ ይሓብርዎ። ግን ቅድም ኢሎም እውን ከምኡ ዝበሉ ብውሽጢ ዝተለኣኹ ነይሮም እዮም። ንሕና እቲ ርድኢት ከምኡ ዝበለ ርድኢት እውን ስለ ዘይነበረና ኣብ ኢንቨስቲጌሽን ዝነበርናሎም ሃይድሮጅን ሲያናይድ ዶ ካሊእ ዶ እዚኣቶም እውን ከምፁ እዮም። ናይ ፎስፎረስ ናይ ካሊእ ቅድሚ ሕዚ እውን ዝነበረ እዩ። እዚ ብምግባር እዚኦም ኩሎም እስካዕ ሕዚ ዝበልክዎ ምድንጋር እዮም። ህዝቢ ንምድንጋር፣ መራሕቲ ንምድንጋር፣ ነዃላት ብምፍጣር እዚኦም ኩሎም ዝተፈጠሩ ህዝቢ ኣብ መራሕቱ ዘለዎ እምነት ክወድቕ ብምግባር ድሕሪኡ ርእሰ ኣድኒኑ ዝንብርከኽ ዝውቃዕ ህዝቢ ይህሉ ማለት እዩ። እዚ ገይሮም ከደናግሩን ነንባዕልና ኣዋቂዖም ከጥፉናን ይኸዱ ኣለዉ። ንነዊሕ እዋን ምድላው ዝገበርሉ ምዃኖም፣ ከባብታት እውን ነፂሮምን ፈልዮምን ምዃኖም ንከምዚ ዝኾኖም እዚኦም ምግባር ናይ ኢንተለጀንስ ሰባት ዝነበሩ፣ ናይ ትግራይ ናይ ኢንተለጀንስ ሰባት ዝነበሩ ኣብቲ ቅድሚ ሕዚ ኣብዚ ዝሓለፈ ኩናት እውን ናይ ትግራይ ናይ ኢንተለጀንስ ሰባት ኮይኖም ዝሳተፉ ዝነበሩ፣ ኣብቲ መኸተ ዝተሳተፉ ንኣብነት በዓል ወልደ ስላሰ ኢሎም ዘቕመጥዎም እዚኣቶም ተሳተፍሉ ከም ምዃኑ፣ ሕጂ እውን ዝሳተፍሉ ምዃኖም የቕምጡ። ፖለቲካውን ወታደራውን መራሕቲ፣ ኣብ መኸተኦም ዝፀንዑ ሰብ ሃፍቲ፣ ከምኡ እውን ኢሊት ትግራይ፣ ወታደራዊ ኢሊት ብሓፈሻ ማለት ኢሊት ትግራይ ኢሎም፣ ወታደራዊ ኢሊት፣ ፖለቲካዊ ኢሊት፣ ኣብ ኣካዳሚያ ዘሎ ግን ኣብ መኸትኡ ጥንክር ዝበለ ኢሊት፣ ናይ ሃይማኖት ኢሊት፣ እዚኣቶም ናይ ኢኮኖሚ እውን ናይ ስነ ቁጠባ ኢሊት፣ እዚኣቶም ኩሎም ኣብ ታርጌት ዝኣተዉ ከም ምዃኖም የቕምጡ ማለት እዩ። ሕዚ ትማሊ ዘቕመጥክዎ ነይሩ፣ ናብ ናይ ባዕለይ ክመፅእ። እዚ ብምግባር ይብሉ መጀመርያ ከጠቓልሎም እዚዩ። እዚ ብምግባር ሰለስተ ነገር እዮም ዝገብሩ ዘለዉ። ህዝቢ የደናግሩ፣ ተደናገረ ህዝቢ ኦረዲ ንዝመፀ ተገዛኢ ክኾነሎም፣ ህዝቢ ትግራይ ምዃኑ ረሲዖም ኣለዉ። ንዝመፀ ተገዛኢ ክኾነሎም ብምሕሳብ ህዝቢ ምድንጋር እዩ። ቁፅሪ ክልተ፣ እዚዩ እንዳገበረ እንዳሃለወ ፀላኢ እሞ ብሚድያ እውን እንዳተነገሮም፣ ሕዚ እውን ንሕና እውን ነግር ኣለና፣ ብዙሓት እውን ይነግሩ ኣለዉ። እንዳተነገሮም ስቕ ኢሎም ዝፀንሑ፣ እዕሊቦም ዝፀንሑ፣ ኩነታት ምስ ተፈጠረ፣ ቧዕ ከምዚ ገይሩና፣ ከምዚ ደኣ ዘይተፀበናዮ ነይርና ክብሉ ከለዉ፣ እቶም መራሕቲ፣ መራሕትን ህዝብን ገመዶም ትብጠስ በዚኣ እያ። ሓደ ንነግር ኣለና፣ እዚኣ ከይትፍጠር ተጠንቀቑ ንብል ኣለና። ካልኣይ፣ ንኽንገር እውን እዮም ንሰብ ኣውፂኦም ክህብዎ ዝኽእሉ ኢለ እየ ዝሓስብ ኣነ። እቶም ዝሃቡና ናህና እዮም። ናህና እዮም ክብል ከለኹ ምሳና ዝሰርሑ እዮም። እቶም ናብ ደደቢት ዝሰደድዎ። ንሕና ብዝተወሰነ ጭርው ምስ በለና፣ ሰማዕትና እውን ኮንሰርኖም ምስ ገለፁ ከም ትማል ዘቕረብናዮ ኢና ኣቕሪብና። ነዚኣ ሪኦም ግን እዚኣ ደኣ እኒሃ እንዶሞ ከምዚኣ ኢሎም ዝሃቡና ግን መሳርሕትና፣ ምሳና ዝቃለሱ ዋላ ናይ ብሔር ብሔረሰባት ካብ ገሊኦም ዝመፁ እንተኾኑ ምሳና ዝቃለሱ ቃልሲ ትግራይ ዝድግፉ ሰባት እዮም። ነገር ግን ዋላ ንዕኦም እውን ኣውፂኦም ዝሃብዎም ክንገር ብሚድያ እሞ እንዳሰምዑ እንዳሃለዉ መራሕቲ ትግራይ ስቕ ኢሎም ዝደቀሱ እንድዮም ኢሉ ህዝቢ ትግራይ መራሕቱ ክፀልእ፣ ውድቡ ክፀልእ ንምግባር ክኸውን ይኽእል እዩ ዝብል ናይ ባዕለይ ግምት ከቕምጥ ይኽእል እየ። ብዋናነት ግን ኣብዚ ንርኢ እንታይ እዩ ክገብሮ ይኽእል ዶ? ሓደ ዘይገብረሉ ምኽንያት የለን። ይትረፍ ዶ ንመራሕቲ ትግራይ ንህዝቢ ትግራይ ከም ዘለዎ ሰብ ሙያ ታሪክ ኩዒቶም ናብ ዘየብፅዎ ጉድጓድ ክነእትዎ ኢና ምስ ታሪኹ ኢሎም ክዛረቡ ዘይሓፈሩ ንመራሕቲ ትግራይ ናብ ጉድጓድ ንክእትዉ ወይ ከምዚ ገይሮም ንክቕንፅሉ ክገብርዎ ይኽእሉን ክብል ኣይክእልን። እዚ እንተፈሽሉ ግን ይብሉ፣ እዚ እንተፈሽሉ፣ እዚ እንተተቃሊዑ ከምቲ ሕዚ ነቃልዖ ዘለና ህዝቢ እውን መራሕቲ እውን ተዳልዮም ከምዚ ዝበለ ፀገም ከም ዘይመፅእ ገይሮም ተቐናጆም እንተመሪሖሞን መኸተና ሓድነትና ኣፅኒዕና እንተመሪሕናዮን ግን ሙሉእ ወራር ኣብ ልዕሊ ትግራይ ይኽፈት። ሙሉእ ወራር ኣብ ልዕሊ ትግራይ ይኽፈት ይብሉ እሞ የዋፅ ድዩ የዋፅን ክንሪኦ ኢና። ሙሉእ ወራር ኣብ ልዕሊ ትግራይ ክኽፈት ከሎ ኦረዲ ተቐናጅዎ ከም ዘሎ ነዚዩ ተጋሩ እዮም ክመርሕዎ። ብናይ ምዕራብ ግንባር ናይ ምብራቕ ግንባር ዝበሃሉ ክልተ ግንባራት ክልቲኦም ኢታማዦር ሹም ኮይኖም ነቲ ዓዲ ዝመርሕዋ ከም ዝመርሕዎ ቅድሚ ሕዚ ዘውፃናዮ መረዳእታ ተስታውስ ትኾን ኢኹም። ፃድቃን ካብ ዛላምበሳ እስካዕ ኦምሓጀር ዘሎ፣ እስካዕ፣ ሶሪ፣ እስካዕ ቡሬ ዘሎ፣ ሳሞራ ካብ ባድመ እስካዕ ኦምሓጀር ዘሎ ክመርሑ ከም ምዃኖም ሓቢሮም እዮም። ኦረዲ ተረጋገፀ እዩ። ንሕና እውን ሕሊፍናዮ ኢና ቅድሚ ሕዚ። ስለዚ እዚ ገይሮም ክልቲኦም ኢታማዦር ሹማት ኮይኖም ዝመርሕዋ ነቲ ዓዲ ብክልቲኡ ክመርሑ፣ ብድሕሪት እቲ ዝማረኽዎ ኢታማዦር ሹም ናይቲ ዓዲ ሕዚ ብርሃኑ ጁላ ንዕኦም ክመርሖም፣ ጠቕላላ ጀነራል እየ ኮሎኔል እየ ትብል ናይ ትግራይ ኣብ ገግንባሩ ክትምደብ በበይ በበይ ከም ተመደቡ እውን ሓቢርና ኢና። እዚኣ ገይሮም ክወሩና እዩ። ይደግሞ ኣይኮንኩን ዘለኹ፣ የዋፅ ዶ የዋፅን ዝብል ክንርኢ ከለና ናይ ግድን ሶሊድ ዝኾነ መልእኽቲ ክሓልፍ ስለ ዘለዎ እዩ። ቁፅሪ ሓደ ንዓይ ኣየዋፆምን ዝብል እየ ከቐምጥ። እሶም የዋፀና እዩ ዝብሉ እዮም ዝብሉ ዘለዉ፣ ዝዛረቡ ዘለዉ። ምስሩ ብግልፂ እውን ኣስመራ ኢና ክንገብራ፣ ህዝቢ ትግራይ ንክሕግዘና ክንገብር ኢና፣ ኣስመራ ኢና ክንገብራ እታ ኩናት እውን ይብሉ። እሱ የዋፀዮም፣ ንዳሕራይ ክንሪኦ ኢና። ከምኡ ዝብሉ ቪድዮታት ዘለውዎ እውን ኣሎ፣ ፀኒሕና ክነቕርቦ ኢና። ነገር ግን ኣየዋፆምን። ሰላም እንተዝሓቱ፣ ብሰላም ክፈትሕዎ እንተዝምክሩ መዋፆም ነይሩ። ንኢትዮጵያ ሕዚ ዘዋፃ ኣብይ ኣሕመድ ዋላ ስልጣኑ ከቕፅል እንተደልዩማ እታ እንኮ መማረፂቱ ናይ ስልጣን መቐፀሊት መንገዱ ምስ ትግራይ ሰላም ምፍጣር እያ። እንኮ ኣብይ ኣሕመድ ስልጣኑ ከቕፅል እንድሕር ደልዩ ዘላቶ መንገዲ ዘላቶ መማረፂ ምስ ትግራይ ሰላም ምፍጣር እያ። ተዘይፈጢሩ ኸ ትግራይ ብዙሓት መላፍንቲ ኣለውዋ ሕዚ፣ ውሽጣውን ደጋውን መላፍንቲ። መላፍንቲ ክብል ከለኹ ኢትዮጵያ ንምፍራስ ኣይኮነ፣ ኢትዮጵያ ዘፍርስዋ ዘለዉ ኢትዮጵያ ንመርሕ ኣለና ዝብሉ ዘለዉ እዮም። መላፍንቲ ትግራይ፣ ትግራይ እንተተወቂዓ ንሶም እውን ዝጉድኡ፣ ስለዚ ምስ ትግራይ ኮይኖም ሓቢሮም ናይ ሓባር ፀላኢ ክምክቱ ዝደልዩ ብዙሓት እዮም። ውሽጣዊ ወየ ተሰርሓሉን እምበር ናይ ኣምሓራ፣ ናይ ዓፋር፣ ናይ ኦሮሚያ፣ ናይ ካሊእ እንዳበልና ክንከድ ንኽእል ኢና። ደጋዊ ኤርትራ፣ ሱዳን ክንብል ንኽእል ኢና። ኣብ ልዕሊ ሱዳን ሕዚ ናይ ኢትዮጵያ መናእሰይ እውን ከይዶም ተታሒዞም እዮም፣ ተረኺቦም እዮም። ኢትዮጵያ ዘሰማረወቶም፣ ምስ ሕሚቲ ዘሰማረወቶም መናእሰይ ተታሒዞም እዮም ብሰራዊት ሱዳን። ኢትዮጵያ ዝእተወቶም ተጋሩ ኣብ ዓዲ ኣምሓራ ብፋኖ ተታሒዞም እዮም። እዚ እውን ገሊፅና ኢና። ስለዚ ዓዲ ኣምሓራ ኮነ ሱዳን መላፍንቲ ትግራይ እየን። ኤርትራን ካ ኦረዲ ንሪኦ ኣለና። ብዋናነት እውን ነታ ፅምዶ ንምፍራስ ስለ ዝኾነ እታ ከይዲ ዝኸድዋ ዘለዉ። ኣየዋፀሙን ዝብለሉ ዘለኹ ምኽንያት ኣላይስ ስለ ዘለውና ጥራሕ ኣይኮነን። ናይ ሓባር ፀላኢ ስለ ዝኾነ ንዓናን ንዕኦምን እቲ ናይ ኢትዮጵያ መንግስቲ ናይ ሓባር ፀላኢ ኮይኑ ንኢትዮጵያውያንን ንጎረባብቲ ኢትዮጵያውያንን ንተጋሩን ከጥፍእ ይኸይድ ስለ ዘሎ ጥራሕ ኣይኮነን። ይከኣል እዩ ዝብለሉ ንዕኦም ኣይከኣልን፣ ንሕና ግን ስዒርና ክንወፅእ ይከኣል እዩ እንድሕር ገይሮም ዋላ ወራር እንተመፂኦም ዝብል ዘለኹ ኣላይ ስለ ዘሎ ጥራሕ ተይኮነ። እታ ዓዲ ዓባይ ዓዲ እያ፣ ብዙሕ ህዝቢ ዘለዋ እያ፣ ተዓኑ እያ ዘላ። ኢኮኖሚክሊ በቲ ሕዚ ትኸዶ ዘላ መንገዲ እንተኸይዳ ዓናዊት እያ። ዝተወሰነት ግዜ ጉድኣት ትግራይ ቀኒስካ ምንዋሕ እንተተኻኢሉ ናይ ኢትዮጵያ ጉዳይ ኣኸለ ኢትዮጵያ ሙሉእ ብሙሉእ እትፈርሰሉ ኩነታት እዮም ዘመቻችዉ ዘለዉ። ከፍርስዋ እዮም። እቲ ህዝቢ ባዕሉ ኮልዖም እዩ። ንእሽትለን ምንዋሕ እያ። ክነናውሕ ከለና ግን በዚ ገፅ ከዓ ካሊእ መከራ እኒሄ። እንተናዊሕናዮ እቶም ስቃይን መከራን ዝኒሄ ተመዛባሊ ወገንና እንታይ እዩ ክኾን? ተተናዊሑ ኦረዲ ኩሉ ኢና ክንስእኖ። ሓደ ነጥቢ ገለ ሚልዮን ክንስእን ኢና ማለት እዩ። ስለዚ ክነናውሕ ከለና ሕዚ ንሳቶም ይሰግእዎ ብዘለዉ መንገዲ ዝብሉ ዘለዉ ሱዳን ፖርት ሱዳን ሂባቶም እያ፣ ሎጂስቲክስ መምፅኢ። ኤርትራ እውን በዚዩ ብባፅዕ እተው ኢላቶም እያ፣ ሎጂስቲክስ መምፅኢ። ከምዚ ስለ ዝኾኑ እዮም ተጋሩ ከም ዝገብሩ ዘለዉ ዝብሉና ዘለዉ። ሰየ ከምኡ እንተተገይሩ ግን ምዕራብ ትግራይ ኢሚድየትሊ መንግስትና ምስ መፀ ናብ መኸተና ክንኣቱ ክንክእል ኣለና። እዚኣ ንዘይምእታው፣ ናብ መኸተ ንዘይምእታው ዓብዪ ቅልውላው ዝፈጥር እንታይ መሲሉ? ዓብዪ ቅልውላው ዝፈጥር ናይ ውሽጢ ሓድነት ዘይምህላው እዩ። ተሌልና መኸተና ኣጠናኺርና መሬትና ሒዝና ድሕሪኡ ናይ ኢትዮጵያ ጉዳይ ብሪሞት ኮንትሮል ምሓዝ ይከኣል እዩ። እንተፈቲሓቶ ሰላም እንተፈጢራ ፅቡቕ፣ ተዘይፈቲሓቶ ሰላም እንተዘይፈጢራ ባዕሎም ክበልዕዎ እዮም። እቲ ህዝቢ ባዕሉ ክበልዖ እዩ ነቱ መንግስቲ። ነገር ግን ናብቲ ደረጃ ንሱ ክንከድ ከለና ፀለምትን ምዕራብ ትግራይን እንድየን ተሪፈን ዘለዋ፣ እዚአን ክትሓዛ ኣለዋ። ብህፁፅ ክትሓዛ ምግባር እዩ። እዚአን ኣብ ምግባር ዕንቅፋት ዝኸውን ኩሉ ሕጋዊ ስጉምቲ ምውሳድ እዩ። ኦቨርናይት እኮ ኣዋጅ ኣውጁ ክሓድር ዝኽእል ቤት ምኽሪ እዩ ዝምለስ ዘሎ። ናይ ክሕደት፣ ናይ ፀረ መኸተነት፣ ከምኡ ከምኡ ዝበሉ ዕንቅፋት ክኾኑና ናይ ዝኽእሉ ነገራት ኣዋጅ ክወፅእ ክኽእል ኣለዎ። በቲ ቤት ምኽሪ ኣዋጅ ይወፅእ። ኣዋጅ እንተውፅኡ ቤት ምኽሪ፣ እቲ ኣዋጅ ዝጠሓሰ ሰብ ብደገ ኮይኖም ትት ክብሉ ይኽእሉ እዮም። ኣብ ትግራይ ኮይኖም ግን ክዕንቅፍ ዝተረኸበ ኣብ ኣደባባይ ስጉምቲ ምውሳድ እዩ። እዚኣ እታ ክተዋፅእ ትኽእል ማለት እዩ። ኣብቲ ቤት ምኽሪ እዚ ዓይነት ስጉምቲ ንክውሰድ ከቕርቡ ዝኽእሉ ሰባት እንተሃልዮም ጥራሕ ኢና ክንሳገር ንኽእል። መፂኻ ቤት ምኽሪ ስለ ዝተመለሰ፣ ኣብ ኣኼባ ስለ ዝወዓለን ስለ ዘይወዓለን ንዓይ ለውጢ ኣየምፃለይን፣ ንትግራይ ለውጢ ኣየምፃላን። ለውጢ ከምፅእ እንድሕር ኮይኑ ከምዚኦም ዝበሉ ኣዋጃት ክወፁ ክኽእሉ ኣለዎም። ካሊእ እኮ ተኣምር የብሉን። እቲ ልጓም ዘይብሉ ስልጣን ናይ ግለሰባት ዘንከራተና ዝነበረ፣ ልጓም ናይ ግለሰባት ስልጣን እውን ልጓም ክግበረሉ፣ ኣድላዩ ዝኾነ ኣዋጃት ተኣውጆም እውን ትግራይ እትድሕነሉ መንገዲ ንምልላይ እዩ፣ ንምንዳይ እዩ እቲ ቤት ምኽሪ ይመለስ ንብሎ ዘለና ማለት። ስለዚ ምንዋሕ ይከኣል እዩ። ነገር ግን ክነናውሕ ከለና መሬትና ምስ ሓዝና፣ መሬትና ዘይሓዝና እንተናውሒና ንሕና ኢና ንጥቃዕ። ስእልካ ነናውሓዮ። ኦፍኮርስ ዝተወሰነ ግዜ ምንውሖም ናይ ፋኖ ካብቲ ዝነበሮ ናብቲ ዘለዎ በፂሑ ኣሎ። ናይ ባዕሉ ጥቕሚ ነይርዎ እዩ። ትዕግስቲ መስዋእትነት ከፊልና ኢና። ልክዕ ከምቲ በረኻ ከይዶም ከላሽን ሒዞም ተዋጊኦም መስዋእትነት ዝኸፈሉ ጀጋኑ፣ እቱ ተፈናቒሉ መስዋእትነት ዝኸፈለ ፍተን ንእሽተን ዝነበራ ትዕግስቲ፣ ትዕግስቲ ፕላስ ድንቁርና ናይ መራሕቲ ናይቶም ኣብ ውሽጢ ኮይኖም ዝዕግርግሩ ዝነበሩን ክልቲኦም ተሓዊሶም ከም ምዃኖም ይርዳእኒ። ግን እቲ ትዕግስቲ ናይ ባዕሉ ጥቕሚ ስለ ዝነበሮ እየ በዚ ደረጃ ዘቕርቦ ዘለኹ እሞ፣ ስለዚ ከምኡ ዝበለ እንተይኮነ ሕዚ መሬትካ ሒዝካ ኣማዕዲኻ ብሪሞት ኮንትሮል ትገጥመሉ ፀላኢ ክትገብሮ ትኽእል ዶ ኣይትኽእልን እዩ እቲ ጅግንነትካ ክፍተሽ ዝኽእል ማለት እዩ። እዚኣ ንሓዝ። ድሕሪኡ ዓለም ምናልባሽ ከምቲ ሕዚ ዝሓትዎ ዘለዉ እንድሕር ጣልቃ ኣትዮም ክንመፆ እንዲና ፀኒሕና፣ እንታይ ደኣ ሕዘምፆም ኢልና ክንሓተሉ እንኽእለሉ መድረኽ ኣለና እንዶ? ለዚ ዓለም ንረብሓኣ ክትብል እውን ክትኣቱ እያ። እቲ ኩነታት እንዳተናውሐ እንተኸይዱ፣ ንሕና ፈቐዶ ደብረ ታቦር፣ ፈቐዶ ሸዋ እትኸደሉ ምኽንያት የብልካን። ምስ ካልኦት ሕዚ ምስቶም ኣላይስ እውን ፈላላይ ክፍጠር ዝኽእል፣ ኦኬ፣ ናይ ትግራይ ሰራዊት ኩነታት ስለ ዝርድኦ፣ ስለ ዝፈልጦ ናይ ኢትዮጵያ ኩነታት ይእቶ እስከ ኣዲስ ኣበባ ክብል ይኽእል እዩ። መላፍንቲ ኸዓ ኣየናይ መላፍንቲ ብዘየግድስ የዋፅ ዶ የዋፅን ተባሂሉ ካልኩሌሽን ክስራሕ ከሎ ብትግራይ ዓይኒ እዩ ክስራሕ ዘለዎ እቲ ካልኩሌሽን። ብትግራይ ዓይኒ ክንሪኦ ከለና እንታይ ይመስል? ኣነ ዝመስለኒ መሬት ትግራይ ምስ ሓዝና ሪሞት ኮንትሮልካ ባፈር ብምፍጣር ኢኻ ኣክቲቬት ክትገብሮ ዘለካ ኢለ እየ ዝኣምን። ባፈር ትፈጥር፣ ኣምሓራ ናይ ሰላም ዞባ ንክኸውን ትገብሮ፣ ትሕግዞም። ንኣምሓራ ኢኻ ትሕግዞም፣ ንዓፋር ኢኻ ትሕግዞም። እዚ ዓብዪ ባፈር ዞን እዩ ናይ ትግራይ፣ ኣምሓራን ዓፋርን። ቅማንት ኣሎ፣ ኣገው ኣሎ፣ ምስዚኦም ኢኻ ኣላይ ትኸውን። ስለዚ እዚ ጌርካ ዓብዪ ባፈር ዞን ፈጢርካ ኢትዮጵያ ሰላም እንተደልያ ሰላም ትገብር፣ ሰላም እንተዘይደልያ ግን ብሪሞት ኮንትሮል ኣማዕዲኻ ትሕዞ ፀላኢ እዩ ዝኸውን። ከምኡ ጌርካ ክናዋሕ ከሎ ናይ ኢትዮጵያ ፀገም እናተናውሐ ክኸድ ከሎ ዓለም ንረብሓኣ ስቴክ ዘለወን፣ ኣብ ኢትዮጵያ ስቴክ ዘለወን ብዙሓት ስለ ዝኾና ንረብሐአን ኢለን ጣልቃ ይኣትዋ ማለት እዩ። ንረብሐአን ኢለን ጣልቃ ይኣትዋ። ንኣብነት ቻይና ከምቲ ቅድሚ ሕዚ ንብሎ ዝነበርና ኣብዘን ዓበይቲ ኢንዳስትሪያል ፓርክስ ናይ ኢትዮጵያ ስቴክ ኣለዋ። ኣሜሪካ እውን ሰላም ናይ ኢትዮጵያ ተደልያ፣ ጠቕላላ ናይ ኣውሮፓ ሃገራት እውን ከምኡ ይደልያ እየን። ስደት ኣሎ፣ ካሊእ ኣሎ። እዚኦም ጣልቃ ንክኣትዉ ሰላም እንደፍጠሩ ዝብል ሕቶ ንክመፅእ ትገብሮ ኢኻ። ከምቲ ሕዚ ሰላም እንደፍጠሩ ኢሎም ዝመፅዎ ዘለዉ ኩነታት ምስ ተባርዐ ከምኡ ክመፁ እዮም። ሰላም ደኣ ሰላም እንዲና ንደሊ ንሕና። መሬትና ሒዝና ኣለና፣ ሰላም ንፍጠር። ሰላማዊ ጉርብትና ክህልወና ንግበር ኢልካ ምኻድ ይከኣል እዩ ሽዑ ዝብል እምነት ኣለኒ። ነገር ግን እዚ ክግበር ከሎ ዌል ፕላንድ ብዝኾነ መንገዲ ክኾን ኣለዎ። ሓደ ሓደ ግዜ ንሕና ንሽወደሎም እንታይ መሲልኩም? ኣብ መሪሕነት ዝመፅእ ናህና ሰብ፣ ኣብ መሪሕነት ዝመፅእ ትግራዋይ ኣብታ ወንበር ናይ መሪሕነት ምስ ተቐመጠ ካብ ሰማያት ዝነጠበ መልኣክ ገይሩ እዩ ዝርኢ ንባዕሉ። ወይ ፃድቕ፣ በቃ እግዚኣብሔር እንዳጎብነዮ ዝሓድር ፃድቕ ገይሩ እዩ ዝርኢ ንባዕሉ። ዝረብሕን ዘይረብሕን በቃ ሕልፍን ትርፍን ነታ ዓዲ ዝገበረላ፣ ባዕሉ ኣብ ገዝኡ ኮይኑ ነዚ ኺዱ ነዚ ኺዱ እንዳበለ ነታ ዓዲ ኩላ ኩለ መናኣ ዝእዝዛ፣ እንዳቆረሰ ዝሸጣ፣ እንዳቆረሰ ዝገዝኣላ፣ በቃ ኩሉ ገባሪ ሓዳግ መሲሉ ይረኣዮ ኣብ ዝኾነት ቢሮ ዝኣተወ። እዚ ባይዘወይ ዓብዪ ናይ ድንቁርና መለለይ እዩ። ጌጋ እዩ። ከምኡ ዝበለ ዕሽነት፣ ከምኡ ዝበለ ድንቁርና ናብ መሪሕነት ሒዝካ እየ ክትወፅእ ከለኻ ዓዲ ኢኻ ተጥፍእ። ጌጋ እዩ። እዚኣቶም ናብ ምንታይ ይወስዱና ይመስለኩም? እቶም ከምኡ ዝበለ ኣተሓሳስባ ንኣብነት ኣብ ዓርሰ ምርኮሳ ተመርኪስካ እዩ፣ ኣብ ዓርስኻ ኣሚንካ እዩ ከም ዝበለ መኸተ ዝምራሕ። ንኣብነት ኦኬ መሬትና ንምለስ፣ ተመዛበልትና ንምለስ ክንብል ከለና ናይ ገንዘብ ጉዳይ ክንሓስብ ኢና፣ ናይ ነዳዲ ጉዳይ ክንሓስብ ኢና፣ ናይ ኣፅዋር ጉዳይ ክንሓስብ ኢና፣ ጠቕላላ ናይ ምግቢ ውሕስና ጉዳይ ክንሓስብ ኢና። ኦኬ፣ ንኣብነት እቶም ሓደ ነጥቢ ገለ ሚልዮን ተመዛበልቲ ኣብ ረድኤት እዮም ተንጠልጢሎም ዘለዉ። ኣብተን ሓንቲ ኩባያ ክልተ ኩባያ እንዳተባህላ ዝወሃባ ዘለዋ ረድኤት እዚኣ ዝቕይር ሕልና ኣለካ ዶ የብልካን እዩ። ማሕበራዊ ቀውስኻ ክትቅይሮ ክኢልካ ዶ ኣይከኣልካን እዩ መጀመርያ። እዚኣ ዘይቀየርካ ዓፅየ ኣለኹ፣ በቃ ኣኺለ ኣለኹ፣ እኺለ ኣለኹ ኢልካ ክትውስን ከለኻ፣ ንሕና እውን ዓፂና ኣለና እንተኢሉካ ሚልዮንን ገለን እትስእነሉ ኩነታት ሒዝካ ኣይኮነን። ከምኡ ኣይኮነን። ጌጋታት ብዘይ ምሕረት ኢና ንሕና እንነቕፎ። ቁፅሪ ሓደ ሕዚ ዝሪኦ ዘለኹ ጌጋ፣ እቲ ቤት ምኽሪ ምምላስ ከም ዘሎ ፅቡቕ ኮይኑ፣ እቲ ዝኸድ ዘሎ ስሙዝ ዝኾነ ናይ ትልምታት ኣፈፃፅማ ፅቡቕ ኮይኑ፣ ዘይበልዎ ዘይሓዝዎ ግን ክነግረኩም፣ ኣይሓዝዎን ማለት ኣበይ ፈሊጥካዮ ገለታት ዝብሉ ሰባት እውን ኣይሰኣኑን። ስቕ ኢሎም ኣጉል ተስፋ ኣስኒቖም ነቲ ህዝቢ ኣጉል ኣጉል ከንብሩና ዝደልዩ ኣይሰኣኑን እዮም። ኣጉል መንጨብጨብቲ ኣለዉ፣ ዋጦት ኣለዉ ኢለኩም እዩ። ምሕረት የብልናን ንሕና። ዋጦት እኒው፣ ይቅርታ ግበሩለይ ነቲ ቃል፣ ብትኽክል ዋጦት ስለ ዝኾኑ እዩ። እንታይ በለ ሃይለ በሉኒ፣ ፅባሕ ንጎ ብግልፂ እትርእይዎ ሒዝኩሞ ፅንሑ ብሕልናኹም፣ ወይ ክሊፕ እዚኣ ትሪም ገይርኩም ሒዝኩማ ፅንሑ። ማእኸላይ ኮሚቴ ንኽምረፁ ሓሶት እንዳፈልፈሉ ዝሓድሩ፣ ሰባት ሎቢ እንዳገበሩ ዝሓድሩ፣ ንዓኻ ኣባኢሶም ምስ እከለ ኣባኢሶም ንባዕሎም እንዳተዓረቑ ዝሓድሩ ሕማቓት ወሽላኻት ዋጦት እኒው። ፀርፊ ኣይኮነን፣ ሹም እዩ እዚ። ወሽላኽ ስኢሉ ከም ኣቦ ጌላ ነቲን ነቲን እንዳነኻኸአ ዝሓድር ከምዚ ዝበለኒ። እዚኤን እንተዘይነፂራ ህወሓት ከም ውድብ እያ ክትዓኑ፣ ከም ህዝቢ እያ ሒዛትና ክትወድቕ። እዚኤን እንተዘየስተኻኺላ ካብ ህወሓት ንላዕሊ ካሊእ መማረፂ የብላን እታ ዓዲ። ፈተወ ፀልአ ህዝቢ ትግራይ ሕጂ ዘላቶ መማረፂት ዝተወደበት ተመክሮ ዘለዋ፣ ልክዕ ባዕሎም ተመያታትና እውን ከም ዝገለፅዎ እንኳዕ ንሕና እንዳሃለና ተፈጠረ እዚ ጉዳይ እዚ ክብሉ ከለዉ ሓቆም እዮም። ትኽክል እዩ። ካብኡ ወፃኢ ካሊእ መማረፂ የብልናን። መማረፂ ኮይነን ዝሓሻ መማረፂ ኮይነን ክርከባ ኣይከኣላን እተን ውድባት። ንዑ ኢልካዮም ኣዛሪብካዮም፣ ንሳቶም እውን ከምዚ ካሊእ ዝመስሎም ውድብ ስለ ዝሓዙስ ካብ እከለ ዝበልፅ ካብ ሃይለ ዝበልፅ ይመስሎም። ዋላ ክንዳይ ዝኾን መማህርተይ ዶ ካሊእ ዶ ዝነበረ ኣብ ውድብ ስለ ዘሎ በቃ ሃይለ ንሱን ዘዊሉ እዩ እቲ ምዝርራብ ማለት እዩ። ከምኡ ዝመስሎም ዓያሹ እኒአውና። I don't know ከም ብሄር እንተኮይኑ እቲ ሕማም ንሱ ኣይፈልጥን። ሕጂ ኣብዛ እዋን እዚኣ ነጊርናዮም ዘይሰምዑ ሓሊፎም እንተውቂዖሙና ጌጋ ክትኮን እያ። ኣለና ዶ ውዳበ ኣብ ደገ? ኣብ ደገን ውሽጥን ውዳበታት ኣለውና ዶ? መኸተ እንድዩ? መኸተ ኢልና እኮ ኢና ተኸ ክንብል እኒና እምበር ካሊእ ቦታና። ተትካል ዋላ ንህዝቢ ትግራይ ዘድሊ እንተኾነ ክንዱዚ ዝኣክል መከራ ኣይመተሸከምኩን ኣነ። መኸተ ኢልና ኢና። ኣበይ ኣሎ እቲ ውዳበ ሕዚ? ንኣብነት መብራህቲ እንተዓፅዩ፣ ኢንተርኔት እንተዓፅዩ፣ ቴሌኮም ብምሉእ እንተተዓፅዩ መን እዮም ዝበሃሉ እቶም ውዳበታት? I don't know። ምናልባሽ ብተልእኾ ካብ ንሕና እውን ክንሰምዖ ዘይብልና ብተልእኾ ካባና ንላዕሊ ክፈልጦ ዘለዎ ፈሊጥዎ እንተኮይኑ ፅቡቕ እዩ። ኣነ ኣይፈልጥን ምንም ከምኡ ዝበለ ውዳበ የለን። እታ ሚድያ ካውንስል ንመርሖ ነርና ድሓቀይ ተን ሚድያታት ከመይ ኣንፈት ክወሃበን ኣለዎ። ሕጂ ሰብ ሕዚ ዝመስሎ መረዳእታ ኦኬ ከምዚ ከምዚ ኮይኑ ኣሎ፣ ከምዚ ከምዚ ኮይኑ ኣሎ ኢሎም መረዳእታ ዝህቡና እዩ ዝመስሎም። እዚ ግልፂ እንተተዘረበ ፅቡቕ ስለ ዝኾነ መረዳእታ ኦፊሻሊ ካብ ህወሓት ረኺብና ኣይንፈልጥ። ስለዚ ጌጋ እዩ። ናብ ካሊእ መከራ ከይንኣቱ፣ ናብ ካሊእ ጣጣ ከይንኣቱ፣ ፀላእቲ ከይላገፁልና ናይ ሚድያ ውዳበ፣ ናይ ዲፕሎማሲ ውዳበ፣ ናይ ኣድቮካሲ ውዳበ፣ ናይ ገንዘብ ውዳበ ክህልወና ክኽእል ኣሎ። በብዓዱ ኣውስትራልያ፣ ኒውዚላንድ፣ ኣውስትራላዥያ ዝበሃል መነመን ይመርሕዎ? ኣሜሪካ መነመን ይመርሕዎ? ኣብ ካናዳ መነመን ይመርሕዎ? ኣውሮፓ መነመን ይመርሕዎ? ክፍለጥ ኣለዎ እኮ። በቃ ሕጂ ኣብታ ውሽጢ ዘላ እታ ወንበር መን፣ እታ ወንበርስ እዛ እምባይ መን ይወርሳ? እታ ወንበር መን ይሕዛ እያ እታ ጉዳይ እኒኣ። ሕጂ ፅቡቕ ዘለና እዩ ዝመስለና ዘሎ። ካብተን ፅቡቓት ሓንቲ እንድያ ንሳ። ካብ 10 ሓንቲ ረኺብካ ኣይትሓልፍን። መምህር እንድየ ከምኡ ገይረ ክዕቅነልኩም። ካብ 10 ሓንቲ እንተረኺብካስ ትሽዓተ ኤክስ ኮይኑ ሓንቲ ራይት ስለ ዝኾነት፣ ኣብ ቁፅሪ ሓደ ዘላ ስለ ዝኾነት ኣብ ላዕሊ ቁፅሪ ሓደ ስለ ዝረኸብካ እያ ትሽዓተ እንተስኢንካዮ ምሕላፍ የለን። ወዲቕካ ኢኻ። ውዳበ ናይ ሚድያ ቤሎ ከመይ ጌርና ኢና ቅድሚ ሕዚ ባዕልና ፈጢርና፣ ባዕልና ወዲብና፣ ሳላቶም ጀጋኑ ኣምባሳደራት ንዑ በሉ ሃቡና እቲ ኢንፎርሜሽን እንታይ እዩ ዝመስል ኢልና ፀዊዕና ተወዲብና ሳላ ዝኸድና ለውጢ ኣምፂና ኢና። እቲ ኣድቮኬሲ ከመይ ጌርና መሪሕናዮ፣ እቲ ዲፕሎማሲ ከመይ ጌርና መሪሕናዮ፣ ድምፂ ከመይ ኮይንና ንህዝብና ንፈልጦ ኢና፣ ትፈልጥዎ ኢኹም።